سلام تعنا يهاب اللي تقاتلتي مدب داميرا انترتينمنت نلوم يشومون تحمل زت دالو علتا وزينا انه نمكتت لكم بخبر زعدم يسيف تسفى برهاني فيلم ارستاتم ኢትዮጵያ ንምትእትታው ማሕበር ሃገራት ዓረብ ኣብ ጉዳይ ዓብዲ ጋባይ ትነጽግ ወደብ ሕቡራት ሃገራት ኣብ ጉዳይ ክልል ትግራይ ዘካየዶ ኣኼባ ብዘይ ፍረ ተዛዚሙ መንግስቲ ብሪጣንያ ንኤርትራውያን ክጸሉ ዝኽእል ኣብ ልዕሊ ዘይሕጋውያን ስደተኛታት ሓድሽ ሕጊ የርቅቕ ኣብ ፊሊፒንስ ወታደራዊት ነፋሪት ብምሕምሻሻ ብውሑዱ 31 ሰባት ሞይቶም ኤርትራ ቁጽሪ ልኹፋት ኮቪድ-19 ይውስኽ زغبركم تعذبتنا مسرستات زينايكم تنحيكم زرزراتو يسعب منغستي إثيوبيا محبر هاجرات عرب أب قداي ديغا أباي متأتتاوي قبرا اللوا كتبل نابايتو تستا ودب حبورات هاجرات ترعانا غريبان ኢትዮጵያ ኣብቲ ብመንገዲ ሚኒስትር ጉዳያት ወጻኢ ኣቶ ደመቀ መኮንን ኣቢላ ዝሓለፈ ሶኒ ዝጸሓፈቶ መልእኽቲ እቲ ማሕበር ብዛዕባ ህንጻ ናይቲ ግድብ ኣመልኪቱ ንባይቶ ጸጥታ ደብዳቤ ብምጽሓፍ ከም ዘይተቐበሎ ብምንጻር ብመንጎኝነት ሕብረት ኣፍሪቃ ሱሉሳዊ ልዝብና ተኻይደን ከሎ ስለምንታይ ሃገራት ዓረብ ነቲ ስጉምቲ ከም ዝወሰደኦ ኣስደሚምዋ ከም ዘሎ ገሊጻ بتوسخي إثيوبيا أفريقيا وشجرات أفريقيا ومفتحي زبل متكل ودب حورات أفريقيا كم تختل بمأمان نمتأتتاو هاجرات عرب بتري كم تكاو موافلتان منغستي جبتن سودان إثيوبيان كسب حجاب كالاي قط مبلادي قاباي أبحدا مدم دمتا كبت حاكم زي كالاي يحبر يخون انبر إثيوبيا نبدي قاباي زفس سمايات لولاوي وان النت مخانو بمقلات نتاوعيت جبتن سودان عششيلان أبزي رقيتنا يزولنا كرامات مملاتي ديقا تقصلو اللان بايتو تصتا ودب حبرات هاجرات اب ጉዳይ ክልል ትግራይ ንፈለማ ጊዜ ዘሰላሰሉ ኣኼባ ብዘይ ስምምዕ ተወዲዮም ኣብቲ ዋዕላ ሕቡራት ሃገራት ሓይልታት ትግራይ ብዘይ ዋዕል ሕደር ስምምዕ ምቁራጽ ተኽሲ ከኽብሩን ከምኡውን ኣብቲ ክልል ተፈጢሩ ዘሎ ሰብኣዊ ቅልውላው ንኸብቅዕ ቁልጡፍ ፖለቲካዊ ፍታሕ ክናደየሉ ጸዊዑ ኣሜሪካ በወገና መንግስቲ ኢትዮጵያ ሰብኣዊ ስራሓት ንኽሳለጥ ሓላፍነቱ ክፍጽም ከም ዘለዎ ከተገንዝብ ከላን ሩስያን ቻይናን ድማ ጉዳይ ክልል ትግራይ ውሽጣዊ ጉዳያት ኢትዮጵያ ምዃኑ ብምግላጽ ኣብ ሉዓላዊት ኢትዮጵያ ምትእትታው ካልኦት ሃገራት ከም ዘይቅበልዎ ኣፍሊጠን ወኪል ኢትዮጵያ ኣብ ውድብ ሕቡራት ሃገራት ብጊዱ ውድብ ሕቡራት ሃገራት ሃገሩን ዘለዋ ብድሆታት ብጥብቂ ብምርዳእ ነቲ ትገብሮ ዘላ ጻዕርታት ደገፍ ክህብ ኣጸዊዑ ነቲ ዋዕላ ዝመርሐት ምክትል ዋና ጸሓፊት ሕቡራት ሃገራት ፖለቲካዊ ጸጥታን ሮዝማን ዲካርሎ ኢትዮጵያ ኣብ ወሳኒ ኩነት ከም እትርከብ ብምሕባር ሓይልታት ሕወሓት ስምምዕ ተኽሲ ከኽብሩ ዘለዋ ባህጊ ገሊጻ ኣብ መደምደምታ ኣብቲ ዋዕላ ዝተሳተፈ ሃገራት ኩለን ኣብ ጉዳይ ክልል ትግራይ ነናተን መምርሒታትን መትከላትን ሒዘን ስለ ዝመጻ ኣብ ሓደ ነጥቢ ከም ዘይበጽሓ እቲ ዋዕላ ከም ዘይተዛዘመን ማዕከናት ዜና ጸብጺበን መንግስቲ ብሪጣንያ ናብ ሃገሩ ብዘይ ሕጋዊ መንገዲ ዝኣትዉ ስደተኛታት ብገበን ዘቕጽዕ ሓድሽ ሕጊ ሕግግ ከም ዘሎ ሓቢሩ ብመሰረት ዝተኣመመ ሓድሽ ሕጊ ዝኾነ ብዘይ ሕጋዊ ኣገባብ ናብቲ ሃገር ዝኣቱ ዘይሕጋዊ ስደተኛ ክሳብ 4 ዓመታት ክጸንሕ ዝኽእል ፍርዲ ክብየነሉ ከሎ ነቶም ስደተኛታት ብዘይ ሕጋዊ መንገዲ ናብቲ ሃገር ዘእትዉ ዘይሕጋውያን ኣስገርቲ ድማ ካብ 14 ዓመት ክሳብ ንሕልፈት ዝበጽሕ ማእሰርቲ ከም ዝጽበዮም ይሕበር أمسايا نايزي منغستي بريطانيا قصري نايتهم بناشتو جلابو غيروم بمسمر انجليز چانل ناب هاغورو كاتو زفتونو زي حغاوያን ስደተኛታት ናብ ዜሮ ክበጽሕ ዘለዎ ምንተው ገሊጹም ኣብ መወዳእታን እዚ ሕጊነቶም ብሕጋዊ መስመር ናብ ብሪጣንያ ዝኣትዉ ስደተኛታት ኣይምልኮቶም ኒሉም ኣብ ደቡባዊ ክፋል ፊሊፒንስ ሓንቲ ወተሃደራዊት ነፋሪት ክትዓልብ ክትብል ድሕሪ ዘጋጠማት ጸገማት ካብ ጽዒናቶም ዝነበረት ወተሃደራት ብውሕዱ 29 ሰባት ክሞቱን ከለዉ ክልተ ካልኦት ኣብ መሬት ዝነበሩ ድማ ብዝሃረሞም ስብርባር ከም ዝተቐተሉ ሰመዝ ዝተሃገር ሓቢሮም ብተወሳኺ ኣስታት 50 ሰባት ብህይወት ከም ዝደሓኑ ዝሓበረ መራኺቡ ብዙሃን ተሃገር ብጽኑዕ ዝተጎዱ ሰባት ከም ዘለዉ ብምሕባር ብስዒ ምዉታት ክውስኽ ከም ዝኽእል ኣሚቱን زاگیت تنقضی اب ساعتات دحر قطری زگات محادقه بنوتورای تحبرن يغنمبر نعيني مسخ غراب ذهبو حبريتان اتا نفاريت مسمرا سيحيتا مستاب كوابيا زنبر قطقاتنا غرابن تراتي ما كم زتحمششه تابريوم ኣብ ኤርትራ ብሽዱሽ ሓምላ ኣብ መወሸቢ ማዕከላት ሰሜናዊ ቀይሕ ባሕርን ደቡባውን ከምኡውን ማዕከልን ብዝተገብረ ናይ ላቦራቶሪ መርመራታት 61 ዜጋታት ብለበዳ ኮሮና ቫይረስ ከም ዝተለኽፉ ክኢላታት ጥዕናታ ሃገር ሓቢሮም ካብዚኦም 29 ሰባት ኣብ ዞባ ማዕከል ማለት 17 ሰንዓፈ 4 ይድባርዋ 3 ኣብ ዓዲ ቀይሕ 2 ኣብ መንደፈራ
ክልተ ድማ ኣብ ዓረዛ ሓደ ድማ ኣብ ዓዲ ኋላ ክኾኑ እንከለዉ 21 ካልኦት ድማ ኣብ ኣስመራ ዞባ ማእከል ከምኡውን 11 ኣብ ዞባ ሰሜናዊ ቀይሕ ባሕሪ ባፅዕ ሓንቲ ኣብ ጊንዳዕ ሓደ ድማ ኣብ ኣፍዓበት ተወሺቦም ከም ዝጸንሑ ይሕበር በዚ መሰረት ጠቕላላ ብቁፅሪ ኮሮና ቫይረስ ተለኽፉ ዜጋታት ክሳብ ሎሚ 6188 ክበጽሑ እንከለዉ 5808 ካብዚኦም ሓውዮም ዝተፋነዉ 25 ብሞት ዝተፈልዩ 355 ድማ ኣብ ሆስፒታላት ተዓቂቦም ከም ዝርከቡ መንግስታዊ ቴሌቪዥን ተሃገር ኤሪቲቪ ሓቢራ ናይ መወዳእታ ዜና ሓፂር ዜናታት ስፖርት ብኢስፓኛዋ አሰልጣኝ እንግሊዛዊት ክለብ ማንቸስተር ሲቲ ፔፕ ጓርዲዮላ ክለቡ ንልዕሊ 100 ሚልዮን ፓውንድ ዝዋጎ ማጥቃዕቲ ቶተንሃም ሃሪ ኬይንን ከምኡውን መዘናዋ አጥቃዒ ጀርመናዊት ክለብ ቦርሲያ ዶርትመንድ ኤርሊንግ ሃላንድ ንሓዲኦም ክትዕድግ ባጀት ከም ዘይብላ ምስ ካትላንት ኔትወርክ ቲቪ ትበሃል መደበር ዜና ኣብ ዝገበሮ ቃለ መሕተት ኣፍሊጡ ድሕሪ ምውፃእ ባህር አጥቃዒ ሰርጂዮ አጉዌሮ ካብ ክለቡ حدش أتقعي كفر مخانو كمردو توسيلو مزوم العليلوم استتقصو كلتا أتقعتي بتدقاقامي سمكقا واحد تسانح غوارديولا كلبو كورونا فيروس بصفترو قطواو قيسي تهاسيا كمزلا بمحبار كفر مم كمزي كلافليتوم كلن كلبات كورونا فيروس زفطرو عنوت قطواو شجر አጋጢ ሞኒም نحناون كابنزف اللي يبلنان زبلتا سلطاني او غيرون زغدفو بوتان غابرييل جوسوس كماون فران تورس بغوب كمز شفنو بمأمان حدش አጥቃይ كفرن باغي كمزي يبلو زانفت زربا وسابيلو مغلص يوزاديمم ኣብ ልዕሊ ሃገራዊት ጋንታ እስፓኛ ብፍጹም ቅላዕ መቕጻዕቲ ናይ 4 ብኽልተ ዓወት ዘመዝገበት ኢጣልያ ዘይተሰዓርነት ጉዕዛ ናብ 32 ግጥማት ኣበሪኻ ናብ ፍጻመ ዋንጫ ኤውሮጳ በፂሓ ዝኸበርኩም ተዓዘብትና ሎም ዝበልናዮም ዜናታት እዞም ክትዕዘቦም ጸናሕኩም እዮም ነይሮም ኣብ ካልኦት ውሕስቶ ብኻልእ መደብ ክሳብ ንራኸብ ሰላም